كبرات تخطاتلت السينما السمراء كما يتخنو لومي أب كنتبطاب سبورت هنتوينت وانجا بريمير ليج مان يونايتد نعدم قداي ممللاس كبري أرسنال نايجنزب حتو إيدين هازارد زخفت هيوت زبلو أرستات حزنا قريبنا لنا سناي مكتتال مان يونايتد كاب كبري شامبيونات زل حد حرم بالا كل بزيك البقعات كبلة كتبل يا صنيحة حيالو تنتن تدما بزعبا زاغانتا نناتهم حسابات صحيفهم يوم صحفي مارك أوغدن اب ESPN FC زسفورو صحف جن فليز بلايو إذا صحفي مان يونايتد توداداريت غانتاتات بريمير ليج نختكون نحد عمت عدمت راي كم زد ليايو ستنتن إذا كبل كلو اب تحتي أسلطاني أولا غونار سولشاير أبزك أربع أوارح تريو أبزل لاوس إيد بمركز زيكونس عدمة تصاوتا بمقماريو أبز حج أوان مانشستر يونايتد بنعيشتو تصاوتي تملي أبمهلاوا أسلت أني سوشاير أبكم ودع 6 عمت ماسون جرينوود ودع 9 عمت براندن ويليامس ودع 22 عمت ماركوس راشفوردن ودع 23 عمت أنطونيو مارسيال عبي تسفا كهلو يخليو انتخوني إزم تصاوتي أبزل على ترزي ناي بقعتهم نقبصحو قل عمتا زصبيهم زلو يوم سوشاير عبز حالف حموش تسقوطاتات بوسنات قومتي تسلفتيو كصاوت صنيحو مس كريستال بالاس عبز تسقوطلو مسبرتي زغاطمو لوك شاو طرايو اسلافي يونايتد بمطنو نخقيرا جديد زلو بحفشا ماكلا عدمه قندي تسلفتي مانشستر يونايتد 24.9 زبله مارك أوغدن ودي 31 عمت نيمانيا ماتيك اتزعابي ابازاغانتا مخانو يحبر تاريخ زرئنا نجر انتهاليو ماكلا عدميهم 24.9 عمت زخونة تصاوتي زحازت غانتا وانجا كتعاتر بقعتي كم زي كونتيو جنكا كاب اورحقتي ايكونتن عبشان 1995 ناي قدم كابيتن ليفربول آلان هانسن اب مجمار بريمير ليج مان يونايتد باستون فيلا مستسعرت قلوعا سليفكا زخونه يكون وانجا كتعوت ايتخلن يخا إلو ببدع أبز التزاربلو فرغوسن بتم زبزح اوان زسلفوم زنبر 11 تصاوت أبلو وانجا بريمير ليجن FN كيچبت كيليو شعو ماكلا عدمنايزوم قومت تسلفتي بلك 15 عمتي نيرو أبت اوان مان يونايتد وحدات زيكونو ناشت تصاوت نيروما ريان جيجس أب مجمار نايت وقتي ود 11 عمت ديفيد بيكهام نيكي باتن غاري نيفلون ون دك 10 نيروم إزم ناشتو تصاوتي نماكلا عدمتا غانتا ناب 25 أوريدو منبر كم ودي 31 عمت بيتر شمايكل دك 29 دينيس إروينن إريك كانتونان كمون ودي 34 عمت كابيتن تاغانتا ستيف بوروس ون نيروم مايم
ናይቲ እዋን ማእከላይ ዕድመ ተጻወቲ ካብዛ ናይ ሕጂ ናይ ሶሻየር ጋንታ ብውሕድ መጠን ጥራይ ዝዓቢ እንተኾነ ግን 25 ዓመት ማእከላይ ዕድመ ዘለዎም ተጻወቲ ዝሓዘት ጋንታ ዋንጫ ክትወስድ ዘይልሙድ ምዃኑ ሕልፍ ተርኢታት ዝምስከር ኣብተን ፕሪምየር ሊግ ካብ ዝጅመረሉ 1992-1993 ዋንጫ ዝተዓወታ ገለ ጋንታታት ተመርኩስና እንተገምጊምና እዛ ጋንታ ኣብ ዝለዓለ ብቕዓታ በፂሓ ናብ ዋንጫ ንኽትመጣጠር ናይ ሓደ ዓመት ተመክሮ ክትድልብ የድልያ ኣብዛ ዓመት ዋንጫ ምጭባጣ ዘረጋገጸት ናይ የርገን ክሎፕ ሊቨርፑል ማእከላይ ዕድመ ናይቶም ብብዝሒ ዝተመርጹ 11 ተጻወታ ኣብ ምጅማር ጾታ 25.8 ነይሩ ኣብቶም ቀዳሞት ተሰለፍቲ ኣብ ምጅማር ናይዚ ወቕቲ ካብ 30 ዓመት ንላዕሊ ዝዕድሚኡ ተጻዋታይ ኣይነበረን ወዲ 29 ዓመት ዝነበረ ጆርዳን ሃንደርሰን እቲ ዝዓበየ ተሰላፍ ነይሩ ወዲ 10 ዓመት ትረንድ ኣሌክሳንደር ኣርኖልድ ኻ ዝነኣሰ ተጻዋታይ ኣብ ዝሓለፈ ዓመት ማንቸስተር ሲቲ ንፕሪምየር ሊግ ክትዕወተሉ ኸላ ማእከላይ ዕድመ ናይቶም ቀዳሞት 11 ተጻዋታ 26.2 ዓመት ነይሩ ምስቲ ኣሌክስ ፈርጉሰን ንመወዳእታ ግዜ ኣብ ኣልት ትራፎርድ ዋንጫ ዝጨበጠሉ ማእከላይ ዕድመ ተጻወቲ ክንነጻጽሮ ከለና ድማ ዴቪድ ሞየስ ካብዚ ክሊ ናይ ማእከላይ ዕድመ ዝወጹ ተጻወቲው ተረኪቡ ማለት እዩ مان يونايتد ኣብ 2012-2013 ዓመተ ስፖርት ቻምፒዮን ፕሪምየር ሊግ ክትከውን ከላ እቶም ኣብ ዝበዝሐ ጾታታት ዝተሰለፉ ወዲ 34 ዓመት ዝነበረ ሪዮ ፈርዲናንድ ወዲ 31 ዓመት ዝነበረ ማይክል ካሪክ ከምኡውን ወዲ 31 ዓመት ዝነበረ ፒትርስ ኤቭራወሲኽካ ማእከላይ ዕድመ ተጻወታ 26.3 ነይሩ ኣብ 1992-1993 مان يونايتد ዋንጫ ኣብ ዝጨበጠትሉ እዋን ማእከላይ ዕድመ ተጻወታ 25.9 ነይሩ እዚ ድማ ካብቶም ኣብ 1998-1999 ዋንጫ ዝተዓወት ብዙሕ ፍልልይ ዝነበሮ ኣይኮነን 25.8 ኣብ 2003-2004 ولا حنت سعرت كيك أمست وانجا بريمير ليج زعترت أرسنال ولا كوا 3 نايليكس أوتاتا زكايدي ودع 25 عامات إدو بتاع 28 نايليكس أوتاتات زكايدي ود 34 عامات دينيس بيركامب بمتكو ماكلا عدمس أوتا ناب 27 نت بحد انت عبي أقدم مجن 26 نت بسلستين يروم كابزم قصرتات كنعزبو النخل مانشستر يونايتد توداداريت نختكون أب مسرح كم زلايو بحلفي كتافزونن نا ماكلاي فرقن ماكل أكفافالن زا أمسلو تصواتي انت توسيخما مان يونايتد مسمان سيتن ليفربولن زلواناي بقعات جاك كتعزو كمتخل رقوسيوم تاريخ كم زخاخرنا عوتات جنتات أب مفلام صوتا مأكلاي عدميهم كاب 25.5 كسب 26.5 زخون تصاوت تحيزن كم زجمرايو تصاوتي صوت شركة أب مجمر عمت سبورت كلتشان 21 كلتشان 22 أب عدمزي كاتو يوم يونايتد بكل مدى تعبن تمحايشنا لا زنز 17 تغلط أوارح دما أمنا كقدس عين أدريت تصاوتي نبتا غانتا انت تحويسهم كم جرينوود راشفورد ويليامز
ማርሻል ዝኣመሰሉ ኣባላት ታጋንታ በብግዚኡ እንተተማሓይሾምን እንደገና ናብ ክብራ እትምለሰሉ ሰፊሕ ዕድል ኣለዋ። አርሰናል ፍጻመ ዋንጫ ኤፍኤ ምብጽሓ አርቴታ ንዝሓቶ ገንዘብ ደጋፊ ክኸውን ከም ዝኽእል ተንተንቲ ኩዕሶ እግሪ ኣሚቶም ምምላስ ክብሪ አርሰናል ከዓ ናይ ገንዘብ ምዃኑ ይገልጹ። ሚካኤል አርቴታ ዝሓተቶ ገንዘብ እንተዝረክብ አርሰናል ክሳብ ክንደይ ከምትሕይል ገምቱ። እዚ ስጳኛዊ አርሰናል ኣብ ልዕልታ ቻምፒዮን ፕሪሚየር ሊግ ዝኾነት ሊቨርፑል ብዘመዝገበቶ ትጽቢት ዘይተገብረሉ ዓወት ጸብለል ክብል ክኢል እዩ ይብል ጸሓፊ ጄምስ ኦለይ ኣብ ESPN። ኣስዒበኻ ኣብ ዓለም ኩዕሶ እግሪ ብዜካ ዝወዲ 38 ዓመት ስጳኛዊ ብዛዕባ ናይ ፔፕ ጋርዲዮላ ታክቲክ ኩዕሶ እግሪ ዓሚቕ ኣፍልጦ ዘለዎም የለውን። እዚ ንልዕሊ 3 ዓመት ምስ ፔፕ ጋርዲዮላ ዝሰርሐ ኣሰልጣኒ ድንቂ ጥበብ ሰኒቕሎ እቲ ተልመዴን ሓለቑኡ ክስዕረዩ ዝብሉ ውሕዳት እውን ነይሮም። ነዚ ኣደነቐ ዓወት ዘመዝገበ ኣብ መበል 25 ዓመት ናይ ሊግ ጸወትኡ ምዃኑ ምዝካርካ የድሊ ይብል። አርሰናል ኣብ ልዕሊ ማንቸስተር ሲቲ 2-0 ምዕዋታ ምዝሓለፈ ናይ ቀረባ ርክባት እዘን ጋንታታት ብምንጽጻር ዘይትጽቢታዊ ነይሩ። بحلف دما أوشت 4 ዓመታት ክልተ ኣገደሰ ዓወት ከተመዝግብ መኻላ ብርግጽ ሊቨርፑል ዋንጫ ከም ዝዓተረት ኣረጋጊጻ በምህላዋ ንስታቲስቲክስ ጥራይ ትጽዋት በምህላዋ ማንቸስተር ሲቲ ውን ኣብ ቻምፒዮን ሊግ ብምትሃባ ክበሃል ይኽእል ይኸውን። እንተኾነ ግን አርቴታ ንኽልተ ኣብ ዓዲ እንግሊዝ ብሉጻት ዝኾና ጋንታታት ኣሰኒፍሎ ታሪኽካ ነዚ ክስንደዩ። ጓርዲዮላ አርሰናል ጽቡቕ ተኸላኺሎም ምስ ሊቨርፑል ኣብ ዝተጻወቱሉ ግዜ ንኣጻዋውቶም ተዓዚብናን ፈሊጥናን ኢና ግና ኣብ ጸወታ ጽቡቕ ኣይነበርናን ክብል ንስዕረት ጋንቱ ምኽንያት ይብልዩ። እዚ ጸወታ ምምሕያሽ ብቕዓት አርሰናላውያን ዝተጋሃደልዩ ማንሲቲን አርሰናልን ኣብ ዝሓለፈ ወርሒ ኣብ ዝተረኸባሉ እዋን ዴቪድ ሊውስ ንገሊኡ ግንጥነት ንገሊኡ ድማ መስሓ ዝኾነ ጸወታዩ ኣርእዩ ካብ ወንበር ተቀየር ተኣትዩ 2 ጎል ንሲቲ ድሕር ምልጋሱ ኣብ መወዳእታኻ ንገዛ ርእሱ ተባሪሩ ሽዑ ናይ ቀደም ተኸላኻላይ ሊቨርፑል ጂሚ ጋሪጋር ዴቪድ ሊውስ ኣብ አርሰናል መጻኢ ከም ዘይብሉ ኣብ ስካይ ስፖርት ኣተንብዩ ነይሩ። ናይ ዝቀረባ ሰሙን ግን ዝተፈልየ ኮይኑ ዴቪድ ሊውስ ጋንታ ናይ ምምራሕ ብቕዓት አንጸባሪቑ አርቴታ ድሕሪ ጸወታ ብዛዕባ ዝተጸዋታይ ካብ ዝተዛረቦ ዴቪድ ብዙሕ ምምሕዳር ዘድልዮ ይኮነን ንሱ ዘድልዮ እንተሃልዩ ንኽንኣምኖ ጥራዩ ብዛዕባ ክገብሮ ዝኽእል ነገር ድማ ወላ ሓንቲ ጥርጥር የብልናን ከምዚ ዝበለ ጸወታ ከንጸባርቕ ብምኽኣሉ ሕጉሴ ክብል ንኢድዎ። ኣብዚ ጸወታ እዚ ግራንት ቻካን ዳኒ ሰባሎስን ነቶም 5 ናይ ድሕሪት ተጻወቲ ሲቲ ንምግራድን ተጻወቲ ማን ሲቲ ኩዕሶ ኣብ ዝምንጠልሉ እዋን ናብ ደቂ ጋንቶም ኣብ ምስጋርን ብዘይ ምስልካዮም ሰሪሖም። ቻካ ኣብ ወርሒ መስከረም አርሰናል ኣብ ሜዳ ኤሚሬትስ ምስ ክሪስታል ፓላስ ኣብ ዝገብረቶ ግጥም ምስ ደገፍቲ አርሰናል ዘይስነ ምግባራዊ ቃላት ምስ ተለዋወጠ ናይ ካፒቴን ሽመቱ ተሓዲግዩ። ኣብዚ ድሕሪ ኮቪድ-19 ዝቐጸለ ብዘይተዓዘብቲ ዝካየድ ጸወታታት ግን ተጻወትን ጸወታን ናይ ምውኻት ክእለቱ ብቑሉዕ ተሰሚዑ። አርሰን ቨንገር ስለምንታይ ኣፈሪምዎ? ኡናይ ኤምሪ ስለምንታይ ካፒቴን ሸይምዎ? አርቴታኸ ኣብ ትሕቲኡ ንኽቕጽል ስለምንታይ ዕድል ሂብዎ ኸ? ኣብዚ እዋን ክገሃት ክኢልሎ
ሴባሎስ ብልቃሕዩ ምስ አርሰናል ዘሎ ኮንትራቱ ወዲኡ ናብ ማድሪድ ክምለስ ከም ዝደሊ ኸኣ ይንገረሉ ሕጂ ግን ኩሉ ምሉ ናይ አርሰናል ተጻዋታዩ ዝመስል ዘሎ አርቴታ ብልክዕ ብቃዋምነት ክውንኖ ድሌት ኣለዎ አጥቃዓይ ፔረ አቡሚያንግ ኣብዚ ጾታ ኣብ ውሽጢ 19 ደቃይቕ ክልተ ንኡት ጎላት ከም ዘመዝገበ ይዝከር እዚ ድማ እቲ ተጻዋታይ ሰሙናዊ 250,000 ፓውንድ እናተኸፍለ ን3 ዓመት ንኽጻወት ዘቕረበ ጠለብ ወነንቲ ጋንታን ኣሰልጣንን ብዛዕባ ዝቕጽል ኣበርክቱ ከም ዘይጠራጠሩ ገይርዎም እዩ አርቴታ ክለብ አርሰናል ሓድሽ ኮንትራት ንኸተፈርሞ ዋንጫ ኤፍኤ ምዕዋታን ዘይምዕዋታን ዓበተራ ከም ዝህልዎ ከይገለጸ ሓለፈን ናይዚ ወዲ 31 ዓመት አጥቃዓይ ኮንትራት ኣብዚ መጽእ ክረምቲ ከብቅዕ እዩ ወዲ 38 ዓመት አርቴታ ጋንቱ ኣብ ታሽዓይ ደረጃ ተሰሪዓ ብምህላዋ ዋንጫ ኤፍኤ ንምዕታር ነፍስ ወከፍ ዕድል ንኽጥቀመሉ ዘይሕለል ጻዕሪ ክገብር ምዃኑ ኣይሰሓትን ኣብ መንጎ ተጻዋቲ ብሉጽ ኬሚስትሪ ዘሎ ኣብቲ ክንገብሮ እንፍትን ዘለና ድማ እምነት ኣለዎም ክብል ድማ ተስፉ ይገልጽ ኣሰልጣኒ አርሰናል ንአርሰናል ናብ ናይ ቀደም ክብራ ንምምላስን ክንዩ ንምኻድን ካዝና ወነንቲ ኣብ ምኽሕኳሕ ይርከብ ውሽጣዊ ዝርዝር ንገብር ኣለና ኩላትና ኣብ ሓደ ገጽና ዘለና ኣብቲ ዘለና ፕላን ተሰማምዕና ኢና ነዚ ዓመተ ስፖርት ብናይ ደረጃ ኮይና ከም እንውድኦ ግን ክጸልወናዩ ኣብ ውድድራት ኤውሮጳ እንተሃሊና ዋንጫ ኤፍኤ እንተተዓዊትና ክሕግዘናዩ ምኽንያቱ ብገንዘብ ክንትርናዕ ስለ ዝኾንና ብምባል ወፍሪ ከም ዘገድስ ይእመት